እዛ ፊልም ኣብ ሃገረ ጃፓን እያ ትጅምር። ሓንቲ ማርግሬት ዝተባህለት መንእሰይ ሓደ ምሸት ኣብ መንገዲ ባቡር እንዳኸደት እንከላ ሓደ ሰብ ደድሕሪኣ ይኽተላ። ሽዑ ደው ኢላ ሽጋራ ተውፅእ። እቲ ክኽተላ ዝጸንሐ ሰብ ላይተር ኣውፂኡ ይውልዓላ። ሽዑ ማርግሬት ናብ ናይ ፍቑራት ሆቴል ክወስዳ ትሓቶ። ማርግሬት ትብል ኣብ ዛንታኣ፣ "ኩሉ መፈጸምታ ኣብዛ ዓለም ዘሐጉስ ክኸውን ኣይክእልን እዩ። ኣብ ህይወታ ብዙሕ ዝጋራጨዉ ነገራት ከም ዘሎ" ትገልጽ። ሽዑ ማርግሬት ኣብ ባቡር ተሰቒላ ከላ ንሪኣ። ናብቲ ትምህረሉ ኣካዳሚ ናይ ኤርፎርስ ትኸይድ። ኣብታ ኣካዳሚ ነተን ሆስቴስ ቋንቋ እንግሊሽ እያ ትምህረን። እቲ ሳንዱቕ ናይ ክዳውንታ ኸይዳ ኸኣ ንብረታ ተቐምጥ። ሽዑ ሓንቲ ካብተን ተምሃሮኣ ብጣዕሚ ኣከዳድናኣ ደስ ከም ዝብላ ትነግራ። ሽዑ ማርግሬት ስርሓ ወዲኣ ናብ ገዝኣ ትኸይድ። ኣብኡ ኮይና ሽጋራ ትስሕብ። ሽዑ ምሸት ናብ ሓደ ባር ትኸይድ። ኣብኡ ምስ መሓዙታ ትሰቲ። ሽዑ ንሓደ ለይን ዝተባህለ መሓዛኣ ሰብ ምስ ሰኸረ ከመይ ይስምዖ ኢላ ትሓቶ። ተሲኣ ኸኣ ናብ ሽቓቕ ትኣቱ። ሓደ ጃፓናዊ ደድሕሪኣ ናብቲ ሽቓቕ ይኣቱ። ምስቲ ጃፓናዊ ርክብ ትፍጽም። ወዲኣ ኸኣ ናብ መሓዙታ ትምለስ። ሽዑ ክሰትዩ ኣምስዮም ካብቲ ባር ይወጹ። ለይን ከኣ ንማርግሬት ምስኡ ክትሓድር ይሓታ። ንሳ ግን ከም መሓዛ እየ ዝርእየካ ትብሎ። ሽዑ ሓደ ሰብ መጺኡ መኪና ገይሩ ኣብ ቅድሚኣ ጠጠው ኢሉ ይጥምታ። ማርግሬት ከኣ ኣብ ውሽጣ ከምዚ ዝበለ ጽቡቕ ወዲ ርእየ ኣይፈልጥን ትብል። ሽዑ እቲ ሰብ ይኸይድ። ማርግሬት ከኣ ክትሰቲ ኢላ ናብ ካልእ ባር ትኸይድ። ኣብኡ ኮይና ከኣ ኣብ ቅድሚኣ ንዝነበሩ መንእሰያት ስቕ ኢላ ትሪኦም። ሓደ ካብኣቶም ፍሽኽ ይብላ። ንሳ ከኣ ፍሽኽ ትብሎ። ማርግሬት ግዜ ስለ ዘይተጥፍእ ሒዛቶ ናብ ሆቴል ትኸይድ። ኣብኡ ከኣ ርክብ ክፍጽሙ ይጅምሩ። ሽዑ ማርግሬት ብቁልፊ ገይሩ ክሃርማ ትሓቶ። ንሱ ከኣ ይኣብያ። ንሳ ከኣ ገዲፋቶ ትኸይድ። ጽባሒታ ዶንግያ ናብቲ ኣካዳሚ ትኣቱ። ኣብ ገጻ ከኣ ብጣዕሚ ድኻም ይረአ ነይሩ። ኩሉ ሰብ ከኣ የስተብህለሉ። ሽዑ እታ ሓላፊታ "ኺዲ ሎሚ ኣዕርፊ፣ ጽባሕ ትመጽእ" ትብላ። ማርግሬት ገጻ ክትሕጸብ ኢላ ሽቓቕ ትኣቱ። እታ ሓላፊታ ከኣ ደድሕሪኣ ትርክባ። ሽዑ ትብላ፣ "ኣነ ንእስነተይ ስለ ዘዘኻኽርክኒ እየ ኣብ ስራሕ የእትየኪ።" ማርግሬት ከኣ "ንስኺ ካባይ ትሕሺ" ትብላ። እታ ሓላፊታ ከኣ "ረኣይኒ እሞ ፍርቂ ዕድመይ ወዲአ ክሳብ ሕጂ ሰብኣይ የብለይ፣ ቆልዓ የብለይ። ስለዚ ኩሉ ግዜ ተምሃሮኺ ጽቡቕ ኣርኣያ ክትኮኒ እዮም እዩ ዘለኪ" ትብላ። ማርግሬት ገዲፋታ ትወጽእ። መጽሓፍ ክትገዝእ ኢላ ኸኣ ናብ ቤት መጽሓፍቲ ትኸይድ። ቁሩብ ኮለል ኢላ ድማ ሓንቲ መጽሓፍ ትረክብ። ሽዑ ሃንደበት ድሕሪኣ እቲ ዓንቶይ መኪና ገይሩ ርእይዋ ዝኸደ ዙኩ ይመጻ። "እዚ ሆክሰይ ዝበሃል ጸሓፋይ ትፈትውዮ ዲኺ?" ይብላ። ንሳ ኸኣ "እወ ይፈትዎ። ንስኻ ኸ ትፈትዎ ዲኻ? እንታይ ደሊኻ መጺኻ?" ትብሎ። ሽዑ ማርግሬት ከም ኣመላ ምስ ዙኩ ተታሒዞም ናብ ሆቴል ይኸዱ። ዙኩ ኸኣ ኢዳን እግራን ኣብ ዓራት ኣሲሩ ርክብ ይፍጽም። ማርግሬት ከምኡ ዝገብራ ወዲ ትደሊ ስለ ዝነበረት ብጣዕሚ ትሕጎስ። ዙኩ ኸኣ ሶሪ እንዳበለ ስርሑ ይሰርሕ። ብድሕሪኡ ማርግሬት ናብቲ ኩሉ ግዜ ምስ መሓዙታ ተምስየሉ ባር ትኸይድ። ኣብኡ ኸኣ መሓዙታ ብጣዕሚ ተሓጒሳ ከም ዘላ የስተብህሉላ። ሽዑ ርክብ ፈጺማ መጺኣ ከም ዘላ ይግምቱ። እንታይ ተረኺቡ ኢሎም ይሓትዋ። ማርግሬት ከኣ ፍሽኽ እናበለት ኣብ ህይወታ ንመጀመርታ ግዜ ስምዒታ ዘዕግበላ ሰብ ከም ዝረኸበት ትነግሮም። ብጽባሒታ ማርግሬት ናብ ስርሓ ትኸይድ። ኣብኡ ኸኣ ተበሪህዋ ትሰርሕ። ንሓላፊታ "ተመርዒኺ ትፈልጢ ዶ?" ኢላ ትሓታ። ንሳ ኸኣ "እወ ይፈልጥ እየ፣ ግን ምስ ጌጋ ሰብ እየ ተመርዕየ" ትብላ። ድሕሪኡ እተን ተምሃሮኣ ይኣትዋ። እታ ሓላፊታ ኸኣ ንማርግሬት "ጽቡቕ ጌርኪ ተኸታተልየን" ትብላ። ማርግሬት ስርሓ ወዲኣ ትወጽእ። ኩዙ ኸኣ ኣብ ታሕቲ ይጸንሓ። "ንዕናይ ከምስሓኪ" ይብላ። ሕራይ ኢላ ኸኣ መኪንኡ ትኣቱ። ኣብ ውሽጢ ምስ ኣተወት እታ መኪና ብጣዕሚ ደስ ትብላ። ሽዑ ኩዙ ኣብ ባህላዊ ቤት መግቢ ወሲዱ "ሱሺ ከብልዓኪ እየ" ይብላ። ብዛዕባ ስርሓ ኸኣ ይሓታ። ንሳ ኸኣ ንሆስቴስ ናይ ነፈርቲ ቋንቋ እንግሊሽ ከም ትምህር ትነግሮ። ንሱ ኸኣ "ናተይ እንግሊሽ እሞ ከመይ ረኺብክዮ?" ይብላ። "ደሓን ኢኻ፣ መምህር ምኾንካ ነይርካ" ትብሎ። ተታሒዞም ከኣ ናብቲ ባህላዊ ቤት መግቢ ይኸዱ። ኣብኡ ኸኣ ጫማኻ ኣውጺኻ ኢኻ ትኣቱ። ማርግሬት ከኣ ጫማኣ ምስ ኣውጸቶ ካልሳ ቀዳድ ኮይኑ ይጸንሕ። ሓፊራ ትሓብኦ። ሽዑ ኩዙ ከይትስከፍ ኢሉ ናብ ካልእ ቤት መግቢ ይወስዳ። ኣብኡ ኸኣ እንዳበልዑ እንከለዉ ኩዙ "ንምንታይ ጃፓን ክትመጽእ መሪጽኪ?" ኢሉ ይሓታ። ንሳ ኸኣ ኣጸቢቓ ካብ ዓዳ ርሒቓ በይንኻ ምንባር ክትፍትኖ ኢላ ናብ ጃፓን ከም ዝመጸት ትነግሮ። ብድሕሪኡ እናዕለሉ ከለዉ ሓደ ዝሰኸረ ሰብ መጺኡ ንማርግሬት ይደፍኣ። ሽዑ ማርግሬት ተሲኣ ንሽቓቕ ትኣቱ። ዙኩ ኸኣ ምስቲ ሰብ ይበኣስ። ብድሕሪኡ ብሓንሳብ ክሓድሩ ናብ ሆቴል ይኸዱ። ኣብኡ ኸኣ ከም ኣመሎም ርክብ ይፍጽሙ። ድሕሪኡ ማርግሬት "ንምንታይ ንዓይ መሪጽካ?" ኢላ ትሓቶ። ንሱ ኸኣ "ንስኺ ፍልይቲ ኢኺ፣ ብቐሊሉ ስለ ዘይትዓግቢ፣ ኣነ ኸኣ ብነፍሰይ ህልኽ ይፈቱ እየ" ይብላ። ሽዑ ንሱ እውን "ንምንታይ ንዓይ መሪጽኪ?" ኢሉ ይሓታ። ንሳ ኸኣ "ኣነ እውን ህልኸኛ እየ፣ ከዕግበኒ ይኽእል እዩ ዝበልክዎ ወዲ ኣይገድፎን እየ" ትብሎ። ሽዑ ኩዙ ሃንደበት ክምርዖ ምዃኑ ይነግራ። ንሳ ኸኣ ሰንቢዳ ንብረታ ጠርኒፋ ካብቲ ሆቴል ትወጽእ። ናብ ገዝኣ ትኸይድ። ኣብኡ ኸኣ መሓዛኣ ኤንስ ትመጻ። "እንታይ ኮንኪ ገዛኺ ደይተጽርዮ?" ትብላ። ማርግሬት ከኣ "ናይ ገዛ ስራሕ ኣይክእልን እየ፣ መሊሳ ኸኣ ተጨኒቐ እየ ዘለኹ፣ ዝፈትዎ ወዲ ክምርዖ ስለ ዝኾነ" ትብላ። ጽባሒቱ ማርግሬት ናብቲ ኣካዳሚ ትኸይድ። ናይ መወዳእታ መዓልቲ ስለ ዝኾነ እተን ተምሃሮ ናብ ናይ ተግባር ትምህርቲ ዝሰጋገራሉ ግዜ ስለ ዝኣኸለ ንእሽተይ ግብጃ ይገብራ። ኣብኡ ኸኣ ሓንቲ ተምሃሪት ንማርግሬት ካብ ዙኩ ዝመጸታ ህያብ ተምጽኣላ። ምስ ከፈተታ ኸኣ እታ ክትገዝኣ ኢላ ዝሓሰበት መጽሓፍ ትጸንሓ። ሽዑ ኣብ መንጎ እቲ መጽሓፍ ከኣ ናይ ሆቴል ካርድ ይሰደላ። ማርግሬት ብጉያ ናብቲ ሆቴል ትኸይድ። ኣብኡ ኸኣ ምስ ዙኩ ርክብ ትፍጽም። ብድሕሪኡ ማርግሬት ኣጻብዕቲ ናይ ሰብ ቆሪጽካ ትፈልጥ ዶ ትብሎ። ትርጉሙ ኸ እንታይ እዩ ኢላ ትሓቶ። ንሱ ኸኣ ኣጻብዕቲ ምቑራጽ ምልክት ናይ ይቕሬታ እዩ። ኩሉ ግዜ ዋንኡ ነቲ ዝገበሮ ጌጋ ይዝክር። ስቕ ምባል ከኣ እቲ ዝበለጸ እዩ ይብላ። እዚ ኸኣ ንማርግሬት እቲ ነብሱ ክቐትል ኢሉ ኣጻብዕቱ ዝቖረጸ ሓዋ የዘክራ። ሽዑ ማርግሬት ነዛ ትምርዓዋ ዘለኻ ትፈትዋ ዲኻ ትብሎ። ንሱ ኸኣ ሰብ ኮይንካ ሓላፍነት ክህልወካ ናይ ግድን እዩ። ኣብ ሕብረተሰብና ኸኣ መርዓ ቅዱስ ነገር እዩ ዝውሰድ። ስለዚ ኢና ኸኣ ምስ ዝኾነ ንምርዖ ይብላ። ድሕሪ እዚ ኸኣ ከም ኣመሎም ርክብ ይፍጽሙ። ድሕሪኡ ማርግሬት ንመሓዛ ሊየን ክትረክብ ናብቲ ኩሉ ግዜ ዘምስይሉ ባር ትኸይድ። ኣብኡ ኸኣ ንሊየን ዓርኩ ርዊ ትመጾም። ሊየን ከኣ የላልየን። ርዊ ኸኣ ብዛዕባ ማርግሬት ኩሉ ነገር እያ ትፈልጥ። ሊየን ስለ ዘዕልላ። ማርግሬት ግን ተገሪማ ነይራ። ምኽንያቱ ሊየን ብዛዕባ ዓርኩ የዕሊልዋ ስለ ዘይፈልጥ። ብድሕሪኡ መሓዞም ኤንስ ትመጾም። ብሓንሳብ ክሰትዩ የምስዩ። ጽባሒታ ማርግሬት ናብ ስርሓ ትኸይድ። ኣብኡ ኸኣ ዙኩ ይጸንሓ። ካልሲ ህያብ ሒዝላ ይመጽእ። ሎም መዓልቲ ምሳይ ክትውዕል ደልየ ኣለኹ ይብላ። ንሳ ኸኣ ስርሓ ገዲፋ ሕራይ ትብሎ። ብድሕሪኡ ባቡር ተሰቒሎም ይኸዱ። ኣብኡ ኸኣ ዙኩ ስእሊ ናይ ኣዲኡ የርእያ። ንፍዕቲ በዓልቲ ሓዳር ከም ዝነበረት ይነግራ። ሽዑ ናብ ሓደ ቡዙ ኩዛስቶ ዝተባህለ ቦታ ይኸዱ። ትርጉሙ ኸኣ መንፈስካ ትሕድሰሉ ቦታ ማለት እዩ። ብድሕሪኡ ዙኩ ኣብዚ ቦታ ከም ብሓድሽ ክትውለዲ ኢኺ ይብላ። ካብኡ ምስ ወጹ ኸኣ እንቋዕ ሓጎሰኪ፣ ካብዛ ሰዓት እዚኣ ሓዳሽ ሰብ ኢኺ ይብላ። ብድሕሪኡ ዙረቶም ወዲኦም ባቡር ገይሮም ይምለሱ። ኣብ መንገዲ ኸኣ ማርግሬት ትድቅስ። ዙኩ ኸኣ ገዲፍዋ ይኸይድ። ምስ ተስአት ከኣ ትስእኖ። ጽባሒታ ማርግሬት ናብ ስርሓ ትኸይድ። ኣብኡ ኸኣ እታ ሓላፊታ ካልእ መምህር ናይ እንግሊሽ ኣምጺኣ ትጸንሓ። ንማርግሬት ከኣ ተሪፉ ዝነበረ ገንዘባ ሂባ ተፋንዋ። ብድሕሪኡ ማርግሬት ብጣዕሚ ሓዚና ከላ ካብቲ ቦታ ወጺኣ ናብ ገዝኣ ትኸይድ። ኣብኡ ኸኣ መሓዛ ኤንስ መጺኣ ካብ ጃፓን ትወጽእ ከም ዘላ ትነግራ። ማርግሬት ከኣ ኩሉ እቲ ንሳ ትፈትዎ ይርሕቃ ስለ ዘሎ ብጣዕሚ ትሓዝን። ንምሸት ተታሒዘን ክልቲኤን ናብቲ ዘምስያሉ ባር ይኸዳ። ኣብኡ ኸኣ ክሰትያ የምስያ። ብድሕሪኡ ኤንስ መገሻ ስለ ዘለዋ ተፋንያታ ትኸይድ። ድሕሪኡ ማርግሬት ምሸት ምሸት ኣብቲ ባር እንዳሰተየት ምስ ዝኾነ ወዲ ክትሓድር ትጅምር። ከምኡ እናገበረት ከኣ መዓልታት ይሓልፍ። ሓደ መዓልቲ ኣብ መንገዲ ዙኩ ሕጽይቱ እንዳተፋንዋ ከሎ ትሪኦ። ደድሕሪኡ ትኸይድ። ዙኩ ናብ ሆቴል ይኣቱ። ንሳ እውን ደድሕሪኡ ትኣቱ። ኣብኡ ኸኣ ሽሙ ትጽውዖ። ብድሕሪኡ ዙኩ ካብ ሓንቲ ክፍሊ ወጺኡ ይመጻ። እዚ ትገብሮ ዘላ ጌጋ ምዃኑን ደድሕሪኡ ንኸይትመጽእ የጠንቅቓ። ንሳ ኸኣ ብኣጋጣሚ ንስድራ ቤቱ ከፋኑ ከሎ ከም ዝረኣየቶ፣ ካብኡ ርሒቓ ክትነብር ከም ዘይትኽእል፣ ዋላ እንተደልዩ ርክቦም ብምስጢር ክሕዞ ከም ዝኽእል ትነግሮ። እቲ ሓቂ ግን ማርግሬት ንዙኩ ስለ ተፍቅሮ ዘይኮነት ከይትኸስሮ ትፈርህ፣ ንሱ ጥራይ ስምዒታ ዘርውየላ ሰብ ስለ ዝኾነ እያ። ብድሕሪኡ ርክብ ይፍጽሙ። ማርግሬት ገዲፋቶ ወጺኣ እግራ ናብ ዘምርሓ ትኸይድ። ድሕሪኡ ማርግሬት ኣብ እንዳ ሾርት ስራሕ ትጅምር። ንገዛ ኽራይ መኽፈሊ ዝኾና ገንዘብ መታን ክትረክብ። ማርግሬት ግን ነቲ ስራሕ ኣይፈተወቶን። ክትጻወሮ እውን ኣይከኣለትን። ኣብ ጎደና ወጺኣ እንዳበኸየት ከላ ርዊ ዓርኩ ንርየን ትረኽባ። ማርግሬት ከኣ ብዛዕባ ርየን ትሓታ። ርዊ ኸኣ ርየን እንዳ ቪዝኡ ስለ ዝወደቐት ተጠሪዙ፣ ግን ድሕሪ ወርሒ ኣብ ታይዋን ክንራኸብ ኢና ትብላ። ተታሒዘን ከኣ ናብ ሓደ ቦታ ከይደን ከዕልላ የምስያ። ርዊ ኸኣ ብዛዕባ ናብ ሃገርካ ምምላስ ከተዕልል ተምሲ። ማርግሬት ግን ምምላስ መደብ የብላን። ካብ ሃገራ ርሒቓ ክትነብር እያ ትደሊ። ብድሕሪኡ ማርግሬት ኩሉ ግዜኣ ኣብ መስተ ተሕልፎ። ብድሕሪ እዚ ናብታ መጀመርታ ኣብ መንገዲ ባቡር እናኸደት እንከላ ሓደ ሰብ መጺኡ ሽጋራ ዝወልዓላ ትመልሰና። ምስኡ ናብቲ ናይ ፍቑራት ሆቴል ትኸይድ። ኣብ ሓደ ክፍሊ ይኣትዉ። ሽዑ ማርግሬት ኣብ ዓራት እሰረኒ ትብሎ። ንሱ ኸኣ ኣሲሩ ርክብ ይፍጽሙ። ምስ ወድኡ እቲ ሰብኣይ ከምዚ ዓይነት ርክብ ንዓኺ ፍልይቲ ኣይገብረክን እዩ። ምስ ክንደይ ኣዋልድ ኣሲሩ ርክብ ከም ዝፈጸመ ይነግራ። እተን ኣዋልድ ከኣ ገጹ ከም ዘይረኣይኦ፣ ንሳ ጥራይ ገጹ ከም ዝረኣየቶ እውን ይነግራ። ሽዑ ክቐትላ ይደሊ። ብኣጋጣሚ ዙኩ መጺኡ ነቲ ሰብኣይ ሃሪሙ ይፈትሓ። ምስ ረኣየቶ ብጣዕሚ ትሕጎስ። ብድሕሪኡ ድሕሪ ክንደይ መዓልቲ ናብ ሃገራ ትምለስ። ኣብ ነፋሪት ኮይና ናብ ዙኩ ትድውል። ብዛዕባ ቡዙ ኩዛስቶ ዝነገርካኒ ሓቅኻ ኢኻ። ከም ብሓድሽ ዝተወለድኩ ኮይኑ ይስምዓኒ ኣሎ ትብሎ። ኣብታ ነፋሪት ከኣ ሓንቲ ካብ ተምሃሮኣ ሆስቴስ ኮይና ጽቡቕ እንግሊሽ ክትዛረብ ከላ ትሪኣ። ብድሕሪኡ ኩሉ ኣፈጻጽማ ጽቡቕ ክኸውን ከም ዘይክእል፣ ዝኾነ ሰብ ከኣ ካብ ውሽጡ ክቕየር እንተደልዩ ከም ዝኽእል ትርዳእ። እዚኣ ትመስል ናይ ሎሚ ፊልምና። ፍቕራዊትን ኣዘናጋዒትን ዶ ረኺብኩማ? ደስ እንተኢላትኩም እዛ ቻነልና ሓዳሽ ስለ ዝኾነት ሳብስክራይብ ብምግባር ደቂ ገዛና ክትኮኑ ንዕድመኩም። ኣብ ኮመንት ከኣ ደስ ዝበለኩም ክትርጎም ኣለዎ ትብልዎ ፊልምታት ጸሓፉልና።